መበል 11 ዓመት ናይቲ ኤርትራውያን ቆልዑን ደቂ ኣንስትዮን ዝርከብዎም ኣስታት 360 ኤርትራውያን ዘህለቐ ሓደጋ ባሕሪ ላምፔዱሳ ተዘኪሩ። ኣብ ደሴት ላምፔዱሳ ብርክት ዝበሉ ተሳተፍቲ ኣብ ዝተረኽቡሉ ኣጋጣሚ፣ እዛ 360 ኤርትራውያን ዝሃለቑላ ዕለት ተዘኪራ ኣላ። ድሕርቲ ንመላእ ዓለም ዘዛረበን ዘሕዝን ናይ 3 ጥቅምቲ 2013 ሓደጋ፣ ሓያሎ መንግስታትን ህዝብታትን ዓለም ንግዳያት እቲ ምጥሓል ዝተፈላለየ ናይ ዝኽሪ መደባት ክሰርዑሎም ከም ዝተረኣዩ ይዝከር። እዚ ኣብ ውሽጢ ሃገርን ወጻኢን ንዝርከቡ ኤርትራውያን ኣብ ከቢድ ሓዘን ዝሸመመ ሓደጋ ባሕሪ፣ ብፍላይ ኣብታ ንዝኽሮም ሓወልቲ ዝቖመላ ላምፔዱሳ ዓመታዊ ይዝከር። ሬሳ ናይዞም ኣብ ላምፔዱሳ ዝጠሓሉ ኣስታት 360 ዝበጽሕ ኤርትራውያን ናብ ኤርትራ ክኸይድ ብዘይምኽኣሉ፣ ገሊኡ ኣብ ሲሲልያ ክቕበር እንከሎ፣ ገሊኡ ድማ ክሳብ እዚ እዋን እዚ ኣብ ጋህሲ ተደፊኑ ምህላው እዩ ዝፍለጥ። ድሕሪዚ ንኤርትራውያን ዘሰንበደ ሓደጋ ላምፔዱሳ፣ ኣብዚ ዝሓለፈ 11 ዓመታት እውን ዋሕዚ ኤርትራውያን ናብ ስደት ክጎድል ዘይተረኣየ ኮይኑ፣ ካብ ማእከላይ ባሕሪ ሓሊፉ ካብ ፈረንሳ ናብ እንግሊዝ ንምእታው ኣብ ዝግበር ፈተነ እውን ሓደጋታት ምጥሓል ኣጋጢሙ ይፈልጥ እዩ። ኣብ ዝሓለፈ ወርሒ እውን ናብ ብሪጣንያ ክሰግሩ ዝፈተኑ ብድምር ኣስታት 15 ኤርትራውያን ኣብ ገማግም ባሕሪ ፈረንሳ ጥሒሎም ህይወቶም ስኢኖም እዮም። ምምሕዳር ዞባ ሰሜናዊ ፈረንሳ ስነ ስርዓት ቀብሪ ክገብረሎም ምድላዋት ኣካይዱ እኳ እንተነበረ፣ ናይ ቀረባ ቤተሰቦም ክሳብ ዝርከብዎም ሬስኦም ኣብ ሆስፒታል መጽንሒ ሬሳ ተታሒዙ ከም ዘሎ እዩ ዝፍለጥ። ከም ዝፍለጥ፣ ላምፔዱሳ ካብ ሊብያ ናብ ዓዲ ጥልያን ዝኣትዉ ስደተኛታት መጀመርታ ዝረኽብዋ ደሴት ኮይና፣ ብዙሓት ናይ ስደተኛታት መራኽብ ድማ ናብታ ደሴት እየን ወትሩ ዝጽግዓ። እታ ብዕለት 3 ጥቅምቲ 2013 ህይወት 360 ኤርትራውያን ዝሃለቑላ መርከብ ስደተኛታት ግን ናብ ላምፔዱሳ ክትበጽሕ 1 ኪሎ ሜተር ክተርፋ እንከሎ፣ ብዘጋጠመ ባርዕ እንትርፎ በጻብዕ ዝቑጸሩ ኩሎም ኣብ መትና ዝነበሩ ኤርትራውያን ህይወቶም ክስእኑ ዝገበረ ምጥሓል እዩ ኣጋጢምዋ። ኣብ ልዕሊ ኣብ ክልል ኣምሓራ ዝንቀሳቐሱ ሓይልታት ፋኖን ምስኦም ርክብ ኣለዎም ዝተባህሉ ኣካላትን ሓያል ስጉምቲ ክውሰድ ምዃኑ መንግስቲ ፈደራል ኢትዮጵያ ኣፍሊጡ። ሓላፊ ቤት ጽሕፈት ጉዳያት ርክባት ክልል ኣምሓራ መንገሻ ፋንታውን ዳይሬክተር ህዝባዊ ርክባት ሰራዊት ምክልኻል ኮሎኔል ጌትነት ኣዳንን ንመራኸቢ ብዙሓን ውሽጢ ሃገር ኣብ ዝሃብዎ ጋዜጣዊ መግለጺ፣ እቲ ጸገም ብሰላም ንምፍታሕ ዝተገብረ ጻዕሪ ውጽኢት ብዘይምምጽኡ እዚ ወፍሪ ከም ዝተጀመረ እዮም ሓቢሮም። ብተወሳኺ መንገሻ እቲ ስጉምቲ ቀጻሊ ምዃኑን ነቶም ዕጡቓት ብዝተፈላለየ መዳይ ደገፍ ዝህቡ ወገናት እውን ተሓተቲ ከም ዝኾኑ ሓቢሩ ኣሎ። እዚ ስጉምቲ ምስ ዕጡቓት ርክብ ኣለዎም ተባሂሎም ዝተጠርጠሩ ኣካላት እውን ኣብ ቀይዲ ምእታው ዘጠቓለለ ምዃኑ ዝገለጸ እቲ መግለጺ፣ ቁጽርን መንነትን ኣብ ቀይዲ ዝኣትዉ ሰባት ግን ኣይገለጸን። ንድሕነቶም ብምስጋእ ሽሞም ክግለጸሎም ዘይደለዩ ነበርቲ ኣብ ዝሃብዎ ርእይቶ፣ ኣብ ከተማታት ባህር ዳርን ጎንደርን ሓዊሱ ኣብ ዝተፈላለዩ ከተማታትን ኣብ ዩኒቨርሲታትን ዝተፈላለዩ ትካላትን ዝሰርሑ ብዙሓት ሰባት ይእሰሩ ኣለዉ እዮም ኢሎም። እዚ ከምዚ ኢሉ እናሃለወ፣ ኣምነስቲ ኢንተርናሽናል ዝተባህለ ተጣባቒ ሰብኣዊ መሰላት ዝኾነ ትካል ኣውጺኡ ኣብ ዘሎ መግለጺ፣ ኣብ ክልል ኣምሓራ ካብ ቀዳም ጀሚሩ ንኣባላት ኣካዳሚክ ማሕበረሰብ ሓዊሱ ብኣማኢት ዝቑጸሩ ሰባት ብጅምላ ብዘይ ትእዛዝ ቤት ፍርዲ ይእሰሩ ከም ዘለዉ ሓበሬታ ከም ዝበጽሖ ገሊጹ። ሰራዊት ኢትዮጵያን ፖሊስ ክልል ኣምሓራን ነቲ ስጉምቲ ብቕልጡፍ ጠጠው ከብልዎ ኣብ ኣምነስቲ ኢንተርናሽናል ዳይሬክተር ዞባ ምብራቕን ደቡብ ኣፍሪቃን ቲጌረ ቻጉታ ጸዊዑ ኣሎ። ኮሚሽን ሰብኣዊ መሰላት ኢትዮጵያ እውን ነቲ ጉዳይ ብቐረባ ይከታተሎ ከም ዘሎ ሓቢሩ እዩ። ብዛዕባ እቲ ይካየድ ኣሎ ዝተባህለ ወተሃደራዊ ስጉምቲ ካብቶም ዝተፈላለየ ከባቢታት ክልል ኣምሓራ ፋሕ ኢሎም ዘለዉ ዕጡቓት ፋኖ መግለጺ ዘይወጻሉ ዘሎ ኮይኑ፣ ካብ ሰበ ስልጣን ፈደራልን ክልልን እውን ዝርዝር ሓበሬታ ኣይተዋህበሉን ኣሎ። ኣብ ዝተፈላለየ እዋን ኣብ ልዕሊ ኣብ ኤርትራ ዘሎ መሪሕነት ሓያል ዝኾነ ነቐፌታ ከቕርብን ኣሜሪካ ስጉምቲ ክትወስድን ክጽውዕ ዝርአ ናይ ሕቡራት መንግስታት ኣሜሪካ ፍሉጥ ሴኔተር ክሪስ ኩንስ፣ ሕጂ እውን ነቲ ኣብ ኤርትራ ዘሎ መሪሕነት ዝነቅፍ መግለጺ ድሕሪ ምውጽኡ፣ ኤርትራ ብመንገዲ ሚኒስትሪ ዜናኣ ገይራ ዕላዊ መልሲ ኣውጺኣ ኣላ። ኣብቲ ብሚኒስትሪ ዜና ኤርትራ ወጺኡ ዘሎ ግብረ መልሲ፣ ከም ዝዝከር ሴኔተር ኣሜሪካ ክሪስ ኩንስ ከምኡ እውን መሳርሕቱ ኤርትራ ኣብ ሰሜን ኢትዮጵያ ን2 ዓመት ኣብ ዝነበረ ኲናት ከቢድ ግፍዒ ፈጺማ ኢሎም ዓሻ ክስታት ክነዝሑ ጸኒሖም እዮም። እዚ ርካሽን ዘሕዝንን ተግባራት ነቲ ሰፊኑ ዝነበረ ኲናት ንምግዳድን ዝያዳ ንምክፍፋልን ብዝብል ተንኮለኛ ሱር ዝሰደደ ፖሊሲታት ዝተደፋፍአ እዩ። እዞም እኩያት ተንኮላት ከኣ ኣብዚ ቅንያት ብዝተፈላለየ መልክዕ ይቀላቐሉ ኣለዉ። ኤርትራ ከኣ ናብዚ ሞራላዊ ብኽነት ክትኣቱ ኣይትደልን እያ ብምባል ነቲ ብሴኔተር ክሪስ ኩንስ ምስ ውግእ ትግራይ ብዝተሓዝ ዝቐረበ ክስታት ነጺጋቶ ዘላ። ከም ዝፍለጥ ክሪስ ኩንስ ኤርትራ ኣብቲ ኣብ ትግራይ ዝነበረ ናይ 2 ዓመት ኲናት ከቢድ ግፍዕታት ፈጺማ እያ፣ ስጉምቲ እውን ክውሰደላ ኣለዎ ብምባል ኣብ ዝተፈላለየ እዋን ምስ ብርክት ዝበሉ ናይ ኤርትራ ተቃወምቲ ውድባት ብምርኻብ ከም ዝተዘራረበ ብመንገዲ ማሕበራዊ ገጻት ኢንተርኔት ዕላዊ ክገብር እንከሎ፣ ኣብ ኮንግረስ ኣሜሪካ ድማ ኣሜሪካ ኢዳ ክትእቱ ጻውዒታት ከቕርብ ተራእዩ ነይሩ እዩ። ብድምር ልዕሊ 300 ስደተኛታት ጽዒነን ካብ ገማግም ባሕሪ ንዝተበገሳ ክልተ ጀላቡ ዝመርሑ ዝነበሩ ዘይሕጋውያን ኣሰጋገርቲ ነቶም ስደተኛታት ኣብ ማእከል ባሕሪ ክወርዱ ስለ ዘገደድዎም ልዕሊ 45 ካብኣቶም ከም ዝጠሓሉ ተገሊጹ። ሓለዋ ገማግም ባሕሪ ጅቡቲ ምስ ትካላት ህይወት ኣድሕን ብምዃን ኣብ ዘካየድዎ ስርሒት ዛጊት ልዕሊ 90 ሰባት ብህይወት ክርከቡ ክኢሎም ኣለዉ። እታ ሓንቲ ኣስታት 210፣ እታ ካልኣይቲ ድማ 100 ስደተኛታት ጽዒና ምንባረን ዝሓበረ ኣህጉራዊ ማሕበር ስደተኛታት ዝበዝሑ ካብቶም ዝጠሓሉ ክሳብ እዚ ሰዓት እዚ ክርከቡ ከም ዘይከኣሉ ገሊጹ። እተን ጀላቡ ካብ ገማግም ባሕሪ ጅቡቲ ተበጊሰን 150 ሜትሮ ጥራይ ምስ ተጓዕዘየን እቶም ዘይሕጋውያን ኣሰጋገርቲ ብሃንደበት እናሃረሙን እናኣከላበቱን ክወርዱ ዘገደድዎም። እቶም ብህይወት ክድሕኑ ዝኸኣሉ መብዛሕቶም እናሓንበሱ ከም ዝጸንሑ እዩ ተመልኪቱ። እቶም ስደተኛታት ዝወረዱሉ ክሊ ማይ ካብ መሬት ርሑቕ እኳ እንተዘይነበረ መብዛሕትኦም ሓንቢሶም ዘይክእሉ ምስ ምዃኖም ግዳያት ምጥሓልን ሞትን ከም ዝኾኑ እዩ ዝግለጽ ዘሎ። እቶም ነተን ጀላቡ ዝመርሑ ዝነበሩ ዘይሕጋውያን ኣሰጋገርቲ ነቶም ካብ ገማግም ባሕሪ ጅቡቲ ተሰቒሎም ናብ የመን ዝተበገሱ 310 ስደተኛታት 150 ሜትሮ ጥራይ ምስ ተጓዓዙ ብሃንደበት ክወርዱ ዘገደድዎም ምኽንያት ኣይተነጸረን። ኣብቲ ብ2 ጥቅምቲ ዘጋጠመ ምጥሓል ስደተኛታት ብዙሓት ቆልዑን ደቂ ኣንስትዮን ከም ዝነበርዎም ተመልኪቱ። መብዛሕትኦም ካብ ሃገራት ቀርኒ ኣፍሪቃ ዝተበገሱ ክኾኑ እንከለዉ ዜግነቶም ብልክዕ ግን ኣይተጠቕሰን። ይኹን እምበር እዚ መስመር ናብ ሃገራት ዓረብ ክበጽሑ ዝደልዩ ኢትዮጵያውያንን ሶማሊያውያንን ብብዝሒ ከም ዝጥቀሙሉ እዩ ዝግለጽ። ኣብ ኢትዮጵያ ክልላት ዓፋርን ትግራይን ኣብ መንጎኦም ዘሎ መንገድታት ንኸፍቱን ብሰንኪ እቲ ናይ 2 ዓመት ኲናት ዝተመዛበሉ ዜጋታት ድማ ናብ መረበቶም ንምምላስን ስምምዕ ከም ዝገበሩ ተገሊጹ። እዚ ስምምዕ ተገይሩ ዘሎ ፕሬዚደንት ግዜያዊ ምምሕዳር ክልል ትግራይ ጌታቸው ረዳ ናብ ርእሰ ከተማ ክልል ዓፋር ሳመራ ብምብጻሕ ምስ ፕሬዚደንት ክልላዊ መንግስቲ ዓፋር ኣወል ኣርባ ተራኺቡ ድሕሪ ምዝታይ እዩ። ብተወሳኺ እዞም ክልተ መራሕቲ ኣብ ርክቦም ኣብ መንጎ ህዝቢ ዝግበር ርክባት ብቐጥታ ናብ ንቡር ክምለስ ክሰማምዑ እንከለዉ ኣብ መንጎ ክልል ዓፋርን ትግራይን ዝጸንሐ ዘይምርድዳእ ድማ መብቅዒ ተገይሩሉ እቶም ክልተ ክልላት ኣብ መንጎኦም ዘሎ ጽርግያታት ክኸፍቱን ብሰንኪ ኲናት ዝተመዛበሉ ዜጋታት ድማ ናብ መረበቶም ክምለሱን እዮም ተረዳዲኦም። ፕሬዚደንት ክልላዊ መንግስቲ ዓፋር ኣወል ኣርባ ብወገኑ ኣብ መንጎ እቶም ክልተ ክልላት ነባሪ ሰላም ክህሉን ናብ ልምዓት ከምርሑን ምርድዳእ ከም ዝተገብረን እዚ ድማ ክስርሓሉ ምዃኑን ይገሊጹ። ከም ዝፍለጥ ክሳብ ወርሒ ጥቅምቲ 2022 ኣብቲ ምስ ትግራይ ዘዳውብ ከባቢታት ክልል ዓፋር ኣስታት 163,709 ዜጋታት ተመዛቢሎም ምንባሮም ተገሊጹ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።